ሰላም፣ ከመይ ቀኒኹም ክቡራት ተዓዘብትና? እዚ ናርሃም ካፒታልስ እዩ። ኣብ ናይ ሎማዓንቲ መደብና ኸኣ ኣብ ፋይናንሻዊ ህይወትና ዕዉታት ንኽንከውን ዘገድሰና ኣርባዕተ ነገራት ክንርኢ ኢና። ሰናይ ምክትታል። እስከ ክልተ ኣብነት ንውሰድ። ኦኬ፣ ሄርሞን ዝበሃል ሰብ ኣሎ። ሄርሞን ኣብ ኤሮፓ እዩ ዝቕመጥ። እቲ ካብቲ ዝረኽቦ ኣታዊ ኸኣ ቀዳማይ ፍቕሪ ስድራ ቤትን ሓልዮት ናይ ስድራ ቤትን ስለ ዘለዎ፣ ቀዳማይ ዝገብሮ ነገር ገንዘቡ ናብ ስድርኡ እዩ ዝልእኽ። ካብኡ ዝተረፈ ገንዘብ ከኣ እቲ ኩሉ ሰብ ዝነብሮ ናብራ፣ ክራይ ገዛ፣ ገለ ገለ ሸፋፊኑ፣ እቲ ዝተረፈ ገንዘቡ እንታይ ክገብሮ እዩ ዝፍትን? ከቐምጦ ይፍትን። ካልኣይቲ ኣብነት ካብ ንውሰድ፣ እስኪ ሳራ ንበላ እሞ፣ ሳራ ትበሃል ከኣ ኣላትና ሓንቲ። ንሳ ኸኣ the same ፍቕርን ክብርን ስድራ ቤት ስለ ዘለዋ ናብ ዓዲ ክትልእኽ ኣለዋ። ሳራ ግን ገንዘባ ቅድሚ ናብ ስድራ ምልኣኽ መጀመርያ ትገብሮ ዝኾነ ነገር ኣብ ነብሳ ኢንቨስት ክትገብሮ ትጅምር። ኦኬ? ዝዓበየ ኢንቨስትመንት ክንገብሮ ዝግባኣና ኣብ ርእስና ወይ ኣብ ህይወትና እዩ። ስለዚ እንታይ ክትገብር እያ ትፍትን? ምስቲ ኣብዚ ግዜ እዚ ዘሎ ኣገዳሲ ዝበለቶ ኮርስ፣ ከም በዓል ዲጂታል ማርኬቲንግ ዝበሃል፣ ምስ AI ዝተሓሓዝ ዘሎ፣ ኣብ ከምኡ ዓይነት ኮርስ ቅድም ኢንቨስት ትገብር ወይ ከዓ ገንዘብ ከፊላ ከምኡታት ክትመሃር ትጅምር። ናብ ስድራ ምልኣኽ ከኣ ኣይተረፈን፣ ፕላስ ከኣ ነቲ ህይወታ ዝኸውን ወርሓዊ መነባበሪኣ ከኣ ተውጽኣ። ሕጂ እዞም ክልተ ሰባት እዚኦም እቲ ዝነብርዎ ህይወት ምናልባት 5 ወርሒ፣ 6 ወርሒ፣ ንዓመት ተመሳሳሊ ክኸውን ይኽእል። ኦኬ። ኣብ ዓመት፣ ኣብ 2 ዓመት ግን ብፍላይ ምስዚ ዓለምና ትኸዶ ዘላ መንገዲ ኩሉ ነገር ብAI እንዳተቐየረ፣ እቲ ጉልበት ሰብ ነበረ ብጉልበት ማሽን እንዳተቐየረ ዝመጻሉ ግዜ ዘሎ ግዜ፣ ሄርሞን ምስ ግዜ ስራሕ ክረክብ ኣይክእልን። ብኣንጻሩ ግን ንሳራ ዝኸውን ስራሕ ክርከብ ይክእል እዩ። ስለዚ ቀዳማይ ከም ሽግር ኮይና ኣብ ኤርትራውያን ንሪኦ፣ ኣብ ከምዚ ዓይነት ነገር ክንሳተፍ ኣይንደልን ኢና። ክንመሃር፣ ክንምዕብል፣ ምስቲ ዘሎ ቴክኖሎጂ ማዕረ ማዕሪኡ ክንከይድ ብዙሕ ድሌት የብልናን። በቲ ናይ ግዜያዊ ኮምፈርት ብጣዕሚ ኢና ንዕብለል። እታ ካብ ወርሒ ናብ ወርሒ እንድሕር ተናቢርና ሓሊፍናያ፣ ብኣ ጥራይ ኢና ንሓስብ። ሕጂ እተን ኣርባዕተ ናይ ፋይናንሻል ህይወትና ንምምሕያሽ ዝጠቕማና ነገራት ንርኣየን። ቀዳመይቲ፣ ኣብ ዘይንፈልጦ ነገር ኢንቨስት ዘይምግባር፣ ኣብ ዘይንፈልጦ ነገር ገንዘብና ዘይምውጻእ። ኦኬ፣ ሕጂ እዚ ብዓይኒ ኢንቨስትመንት ክትሪኦ ከለኻ ኣብ ፎሬክስ ወይ ኦንላይን ቢዝነስ ይጅመር እዩ፣ ይግበር እዩ፣ ወይ እዚኣ ትብላዕ ኣላ፣ ስራሕ እያ ኢሎም ኣብኡ ኢንቨስት ክገብሩ እሞ ን1 ወርሒ ን2 ወርሒ ኸኣ ገንዘብ ከሲብካ ብድሕሪኡ ገንዘብ ትኸስረሉ መንገዲ ኣሎ። ኦኬ፣ ኣብዚ ሕጂ ብፍላይ ኣብ ኤርትራውያን ተፈተነ ነይሩ እዚ ፒራሚድ ስኪም ዝበሃል። ሰብ ኣምጽእ እሞ ገንዘብ ክትረክብ ወይ ሓደ ንብረት ሽጥ እሞ ኣማስዩ ገንዘብ ክትረክብ ዝብል ንግዜያዊ ኣታዊ ትረኽበሉ፣ ኣብ መጻኢ ግን ትህሰየሉ ዓይነት መንገዲ ክንኣቱ የብልናን። ከምኡ ኣብ ቤቲንግ እውን ክንኣቱ የብልናን። ኣብ ቤቲንግ ኣቲና ምናልባት ሓደ ወይ ክልተ ግዜ ንዕወት ንኽእል ንኸውን። እንድሕር እቲ ኣብ ሽዑ ነጥፍኦ ውሑዳት ገንዘብ ኩሉ ተደማሚሩ ግን ልዕሊ እቲ ንሕና ንኸስበሉ ዘለና እዩ። ስለዚ ኣብ ከምዚታት ነገራት ገንዘብና ከነጥፍእ የብልናን። ካልኣይቲ ክንሪኣ ዘለና ኸኣ ዕዳ እዩ። ዕዳ ሕጂ ከም ዋላ ብሽሙ ክትጽውዖ ከለኻ ከም ሓደ ሕማቕ ነገር ኢኻ ትሰምዖ። ኣብ ሕብረተሰብና ዋላሲ ዕዳ ከም ሓደ ሕማቕ ነገር እዩ ዝቑጸር። ክትዕደ የብልካን ወይ ዕዳኻ ቀልጢፍካ ክትመልስ ኣለካ ዝብል ኣምር እዩ ዘለና። ዕዳ ግን ጽቡቕ እዩ፣ እንድሕር ክትጥቀመሉ ክኢልካ ጽቡቕ እዩ። እዚ ኣተሓሳስባ እዚ ኸኣ ኣብ ህይወትና ክሰርጽ ክኽእል ኣለዎ። ኦኬ። ዕዳ ዝበሃል እንታይ መሲልኩም? ንኣብነት ኣቕድም ኣቢልና ብዛዕባ ሄርሞንን ሳራን ንኣብነት ሂብና ጸኒሕና ምሽ? እስከ ብኦም ንኺድ። ኦኬ። ሄርሞን ዝበሃል በቲ ዝበልናዮ ወርሓዊ ክራይ ገዛ ካልእን እንዳሸፈነ ይናበር ካብተን ደሞዙ ማለት እዩ። ብኣንጻሩ ሳራ ግን ሓደ ቢዝነስ ኣይድያ ተማዕብል እሞ ንዕኡ ዘድልያ ገንዘብ ካብ ባንክ ትልቃሕ ወይ ካብ ውልቀ ሰባት ትልቃሕ። እቲ ቢዝነስ እቲ እንድሕር ጽቡቕ ጌራ ጽዒራትሉ፣ እንድሕር ጽቡቕ ጌራ ጉልበታን ግዜኣን እንድሕር ኣብኡ ኣጥፊኣትሉ፣ ኣታዊ ዘይትረኽበሉ መንገዲ የለን። ካብቲ ኣታዊ ትረኽበሉ ኸኣ ዕዳኣ ትኸፍል ኣላ ማለት እዩ። ስለዚ ዕዳ ክንፈርሖ ዘይኮንና ዘይብልና፣ ኣጠቓቕምኡ ፈሊጥና፣ እቲ ዕዳ ዘለቅሓና ዘሎ ባንክ ወይ ከዓ ውልቀ ሰብ ወይ ትካል ምስኡ ተዘራሪብና፣ በቲ ዝወሓደ ዓይነት ክንከፍሎ ንኽእል ኢንተረስት ሬት ብኡ ርኢና ኢና ዕዳ ክንቅበል ዘለና ወይ ካብ ዕዳ ጌርና ትካላት ክንከፍል ዘለና እምበር፣ ገንዘብ ስለ ዘይብልና ከነቋርጽ ወይ ከዓ ኣብ ዕዳ ዘለና ኣጠቓቕማ ብሕማቕ ክንሪኦስ የብልናን። እዛ ሳልሰይቲ ኸኣ፣ ኦፍ ኮርስ እኮ ክብለኩም ከለኹ ዘይክትቅበልዋ ትኽእሉ ኢኹም፣ ግን ንነብስኻ ከም ሃብታም ጌርካ ክትቆጽሮ ኣለካ። ኦኬ፣ ርእስና በቲ ንሕና ዝኣዘዝናዮ እዩ ዝኸይድ። ሓደ ለባም ሰብ እንታይ ክብል ሰሚዐ መሲልኩም? ኣብ መስትያት ከድካሲ ኤቭሪ ደይ ንጎ ንጎ ትስእ ከለኻ ንነብስኻ ከም ሚልዮነር ምዃንካ ተነጊርካስ ፈቲኻ ጸሊእካስ ድሕሪ ዓመታሲ ከምኡ ትኸውን ኢኻ እዩ ዝብል። እዚ ኸኣ ርእስና ዘለዎ ፍሉይ ሓይሊ እዩ። ንርእስኻ እንድሕር ከምዚ ይኽእሎ ኢልካ የሚንካዮ ድሕሪ ኣዋርሕ ድሕሪ ዓመታት ግድን ኢኻ ትኽእሎ። ስለዚ ንነብስና ከም ሃብታማት ንቁጸራ፣ ኣብ ነብስና ዘለና ኮንፊደንስ ነዕብዮ፣ ክንህትም ንኽእል፣ ገንዘብ ክንእክብ ንኽእል ሰባት ምዃንና ንነብስና እንድሕር ከነረድኣ ጀሚርና ወይ ንርእስና ከነእምኖ እንድሕር ጀሚርና መንገድታት ከዓ ክፍጠረልና እዩ። ራብዐይቲ ንሪኣ ኸዓ ሃብታም ክገብሩኻ ዝኽእሉ ወይ ከዓ ኣብዚ ግዜ እዚ ከምዕብሉኻ ከህብትሙኻ ዝኽእሉ ነገራት ኣብ ርእስኻ ኢንቨስት ምግባር። ከምቲ ኣብታ ቀዳመይቲ ኣብነት ሂብናዮ ነበርና ናይ ሄርሞንን ሳራን፣ ኣብ ሄርሞን እንታይ ርኢና ነርና? እቲ ዝመጾ ገንዘብ ኣብቲ ኩሉ ዘድልየን ነገራት ኣመራቂሑ ኣብ ነብሱ የጥፍኦ ነይሩ። ብኣንጻሩ ሳራ ኸዓ እቲ ሓንጎላ ከማዕብላ ዝኽእል ዓይነት ሓደሽቲ ስኪልስ ወይ ከዓ ሓደሽቲ ትምህርትታት ኣብ ምምሃር ገንዘባን ግዜኣን ተጥፍኦ ነይሩ። ኦኬ። ሕጂ ልዕሊ ገንዘብ ከማን እቲ ግዜኻ ተጥፍኦ ኣገዳሲ እዩ። ምክንያቱ ገንዘብ ብነፃ ዝምህራብ ብጣዕሚ ብዙሓት ዝኾና ትካላትን ዩኒቨርሲታትን ኣለዋና። ግዜናን ገንዘብናን ግን ኩሉ ግዜ ኣበይ ከነጥፍኦ ኣለና? ኣብቲ ህይወትና ከማዕብሎ ዝኽእል። ፍሉጥ ከዓ ምስ ግዜኻ ተኣሽሙ ትኸውን ኢኻ። ምስ ግዜኻ ክትህትም ትጅምር ኢኻ። እቲ ትረኽቦ ዘለኻ ገንዘብ ሰሪሕካ ዘይኮነ ወይ ከዓ ብሰዓታት ቆፂርካ ዘይኮነ ንብረት እንዳሸጥካ ወይ ኣፊሌት ማርኬቲንግ ዓይነት ኣሰራርሓ እንዳተጠቀምካ ገንዘብ ክትረክብ ትኽእል ኢኻ። ስለዚ ቁጠባዊ ትምህርቲ ብጣዕሚ ኣገዳሲ እዩ። ኦኬ፣ ከምዚ ኣብነት ዝወሰድናዮ ናይ ሄርሞንን ሳራን፣ ሄርሞን ዓይነት ሰብ እንድሕር ኮንካ ካብ ወርሒ ናብ ወርሒ ክትናበር ትኽእል ኢኻ፣ ካብ ወርሒ ናብ ወርሒ ክትሰርሕ ትኽእል ኢኻ። ግን ንዓመታት ዝኸውን ሃብቲ የብልካ ሓደ። ካልኣይ ከዓ ምስዚ ዘሎ ናይ ዓለምና ኢንፍሌሽን፣ ዘይተርፍ ኢንፍሌሽን ዘሎ ኣብ ዓለም፣ ገንዘብና እንዳተወደአ እንዳተወደአ ወይ ከዓ ዋግኡ እንዳጠፍአ እዩ ክኸይድ። 100 ዶላር ቅድሚ 5 ዓመት 6 ዓመት ከግዛእካ ዝኽእል ንብረት ሕጂ ኦፍኮርስ 100 ዶላር ኣይኮነን፣ ልዕሊ 100 ዶላር በዚሑ ኣሎ ዋግኡ። እዚ ኸዓ እንታይ እዩ ዘርእየካ? ናይቲ ገንዘቡ ሓይሊ እንዳወደቐ እዩ ዝመጽእ። ስለዚ ማዕረ ሰብካ ትወዳደር እንድሕር ኮንካ ወይ ከዓ ሃብቲ ከተካዕብት እንድሕር ኮንካ ክትገብሮ ዘለካ ኣማራጺ ሓድሽ ዝኾነ ነገር ምምሃር እዩ። ናይ ሎማዓንቲ መደብና እዚኣ እያ ነይራ። ሆፕፉሊ ቁርተይ ተማሂርኩም ክትኾኑ ኢለ ሓስብ። ኣብ ካልእ መደብ ከዓ ብዛዕባ ካልእ ኣብ ህይወትና ኣገደስቲ ዝኾኑ ኢንቨስትመንት ክንርኢ ኢና። ሰሰናዩ።